ሰላም ሰላም የሕዋት፣ ከመይ ቀኒኹም? ኣይ ሆፕ ኩሉ ሰላም ክኸውን ተስፋ ገብር። ብዝኾነ ብቐዳማይ ንእሽቶ ቪድዮ ኣቕሪበ ነይረ። ኣብቲያ መወዳእታ ፖለቲካስ ረሳሕ እዩ ትብል ኣብ ዳሕራይ ከቕርበልኩም እየ ኢለ ነይረ። ዝበዝሕ ኣብቲ ናትና ሰብ ይርአ ፖለቲካስ ረሳሕ እዩ። ፖለቲካ ርስሓት የፅሪ እምበር ፖለቲካ ረሳሕ ኣይኮነን። ምክንያቱ ብሰንኪ ፖለቲከኛታት ብዘይምህላዎም ኢና ኣደዳ ኣብ ስደትን ሞትን ከርተት ንብል ዘለና ክሳብ ሕጂ። ስለዚ ፖለቲካ ረሳሕ ኮይኑ ይፈልጥን እዩ። ፖለቲካ ግን ካብ ርስሓት ዘውፅእ፣ ከመይ ጌርካ ዲፕሎማሲ ምስ ዓለማት ትፈጥረሉ፣ ሓያላት ፖለቲከኛታት እንተልዮም ከም በዓል ሲንጋፖር ንኣብነት ኣዝዮም ወይ እቲ መራሒ ሃገር ወይ እትዮም ኣካይዳ ኣብ ከመይ በፂሓ ኣላ ሕጂ ማለት እዩ። ንሕና ኸ ከመይ ወዲቕና ኣለና? ወይ ዘን ዓለማት ሲ ፖለቲከኛታት ስለምንታይ ነዚ ተሰዲድናሉ ንነብር ዘለና ዓለም ሲ ፖለቲከኛታት ዝሃነፅዎ ሕግታትን ነቶም መራሕቲ ዝኽተል ወይ ንዕኦም ብግቡእ ዝከታተሉ ምስ ካልእ ዓለማት ዲፕሎማሲ ዝሃንፁ ፖለቲከኛታት እዮም። ስለዚ ሕግን ቅዋምን ፖለቲከኛታትን ስለ ዘይብልና ኣበይ ኣለና ማለት ንሕና? ኣብ ስደት ተጓሒፍና ከርተት ኣብ ሞት ኣብ ጥፋት ኣብ ከምኡ ኣለና ማለት እዩ። ንኣብነት ፖለቲከኛታት ንህይወት ሚልዮናት ሰባት ዝጸሉ ውሳነታት ስለ ዝውስኑ ኣገደስቲ እዮም። ሰባት ንሓቂ ደው ክብሉ ኣለዎ። ምክንያቱ ቅንዕናን ፍትሕን ጥራይ እዩ ንሓደ ሕብረተሰብ ከመሓይሾ ዝኽእል። ብዘይ ሓቂ ብልሽውና ይነግስ፣ ብዘይ ፖለቲከኛታት ድማ ኣንፈት መሪሕነት ንስእን። ሓቅን ሓላፍነታውን ፖለቲከኛታት ድማ መሰረት ፍትሓውን ሰላማውን መጻኢ እዩ። ፖለቲከኛታት ኣገደስቲ ዝኾኑ ስለምንታይ እዮም? ቁፅሪ 1፣ ኣመራርሓ ሓንቲ ሃገር ንቕድሚት ንምስጓም ራእን ኣንፈትን ይህቡ። ቁፅሪ 2፣ ሕጊ ምውፃእ ፖለቲከኛታት ንመዓልታዊ ህይወትና ዝጸሉ ሕግታት ስርዓት የውፅኡ። ድምፂ ህዝቢ ፖለቲከኛታት ድሌትን ረብሓን ናይቲ ዘድመጾም ህዝቢ ዝውከሉ እዮም። ምፍታሕ ጸገም ሽቕለት ኣልቡነት፣ ድኽነት፣ ብከላ ከባብን ዝኣመሰሉ ጸገማት መፍትሒ ይደልዩ። ኣህጉራዊ ዝምድናታት ፖለቲከኛታት ሓንቲ ሃገር ምስ ካልኦት ሃገራት ጽቡቕ ርክብን ከም ዘሎ የረጋግጹ። እዚ ድማ ንግዲ፣ ሰላም፣ ምትሕግጋዝ ኣገዳሲ እዩ ወዘተ። ብዙሕ ኣሎ እቲ ክግለጽ ዝግብኦ። ንኣብነት ኣብ ወጻኢ ሃገር ሙሉእ ዝወድቕ ጠንቁስ እንታይ እዩ? ፖለቲከኛታት ብዘይምህላዎም እዩ፣ ወይ ፖለቲከኛታት ናይ ውልቀ መላኺ ስለ ዝኾኑ ሕጊ ይርገጽ፣ ኣህዛብ ይስደዱን ይጠፍኡን ማለት እዩ። ስለዚ ወጻኢኻ ምግላጽ ትደልዮ ምርካብ እምበር ውጥቀት ኣይኮነን። ውጥቀት ወጻኢኻ ዘይምግላጽ እዩ። ንኣብነት ኣብዚ ናትናስ እዩ ርኤ፣ ፖለቲካስ ኣይ ኣብቲ ኣለኹ፣ ኣብቲ ኣለኹ ዝብሉ ሰባት ይርኤ። ኣብ መጻኢ እንታይ ክትከውን ትደሊ ትብሎም፣ ዶክተር ወይ ከምዚ ኸውን፣ ዶክተር ወይ ፕሮፌሰር ዝተፈላለዩ ይብሉኻ። ኣብ ሓንቲ ዘይርግእቲ ሃገር ወይ ሕጊ ዘይብላ ዓዲ እንተኾይና፣ ከመይ ጌርካ ክትመሃር ትኽእል? ንኣብነት ብናይ ኤርትራ ንኸይድ እስከ። ኣብ ኤርትራስ ዩኒቨርሲቲ ነይሩ፣ ኩሉ ተዓጽዩ። ምክንያቱ ወላቶም ፖለቲከኛታት ዝነበሩ ናይ ውልቀ ሰባት እዮም ኮይኖም። የለውን እንድዮም፣ ግን እክትዮም ኣለዉ ንብሎም ዝሓን ዝተፈላለየ ነይሮም ይኹኑ ብቲ ቀደም ግዜ። ንሶም ሕጂ እንታይ እዮም? ናይ ውልቀ መላኺ መሳርሒ እዮም ኮይኖም። ሕግን ቅዋምን ዘይብላ ሃገር ኮይና ኣፍ ከምዚ ንኣብነት ማሰኛ ሲ ነቲ መርዓ የማዕርጎ የጸብቆ ምሽ ፖለቲከኛታት ዘይብላ ሓንቲ ሃገር ተኮይና ኸ ወላ ሓንቲ ሕብረተሰብ ዝወፈርዎ ክምለሱ ዘይክእሉ ኣባና ኣሎ ማለት እዩ። ስለዚ ነቲ ዓለማት ፈጢሮምልካ ዘለዉ ንኣብነት ኣብ ኣሜሪካ ድዩ ኤውሮጳ፣ ክትመሃር ዶክተር ክትከውን ፕሮፌሰር ንክትከውን ዘማቻችኡልካ እንታይ እዩ? እቶም ኣፈኛታት፣ ፖለቲከኛታት፣ እቲ ሕጊ፣ እቲ ቅዋም ናይቲ ሃገር እዩ። ስለዚ ፖለቲካ እንታይ ረሳሕ ኣይኮነን። እንታይ ደኣ ርስሓት ዝጸርግ እዩ ፖለቲካ ማለት። ጭዋ ዘይብሉ ዓዲ ዘይበሰሉን ዘይለበሙን እዮም ዝመርሑኻ። ፖለቲከኛታት እንተዘየልዮም፣ ንፖለቲካ ዝከታተል ሕጊ እንተዘይቆይሙ፣ ንፖለቲካ ወይ ክምራሕ ድሉው ዘይኮነ ሕብረተሰብ መራሒ ክመርጽ ኣይክእልን እዩ። ስለዚ ንኽንምራሕ እውን ድሉዋት ክንከውን ኣለና። ሎሚ ነስተብህል፣ ክጻረፉ ባድላ ዝኽደኑ ኣለዉ። ምጽራፍ ኣይቀትልን እዩ፣ ምጽዳፍ እምበር። ስለዚ ነስተብህል፣ እናስተብሃልና ጉዕዞና ክንቅጽል ናብቲ ኣገዳሲ ነገር ንዓና ከርብሐና ዝኽእል። ጸርፊ ወላ ሓንቲ ረብሓ የብሉን። ወይ ብጸርፊ ሓወልቲ እተሰርሖ ሰብ ርእየ ኣይፈልጥን እየ። ዓለም ናይ ሓሰብቲ እምበር ናይ ተጻረፍቲ ሓወልቲ ክስራሕ ርእየ ኣይፈልጥን እየ። ስለዚ ግዜና ኣበየናይ ክንጥቀመሉ ኣለና፣ እዚ እውን ኣገዳሲ ነጥብታት ኮይኑ ይስምዐና እዩ ማለት እዩ። ተጋግየ ንበል፣ ወላ ከምኡ ይኹን ክሳብ ሕጂ ናይ እምነት ናጽነት ኣለኒ። እዚ ድማ ቅዱስ ኣድማሳዊ መሰል እዩ። ንኣብነት ነፍሲ ወከፍ ህዝቢ ካብ ካልኦት ኣህዛብ ዝበልጽ ኮይኑ ይስምዖ። እዚ ድማ ሃገራውነት ውግእ የመንጩ። ስለዚ ምስ ዝኾነ ህዝቢ ካብ ህዝቢ ኣይበልጽን እዩ፣ ኩሉ ማዕረ እዩ። ንኣብነት ሽወደንን ዴንማርክን ኢልና ነምጽእ፣ ብዝምድናታት ወይ በቲ ዲፕሎማሲ ኣበይ በጺሖም? ንኣብነት ነርወይ ወላ ካብ ሽወደን ክትፍለ እንከላ ኣብ 1914 ብረፈረንደም እያ ተፈልያ ነርወይ ካብ ሽወደን። ተጻሊኦም ወላ ሓንቲ ተጻልኡን ወይ ተነዓዒቖም ይፈልጡን እዮም። ኣብ ካልእ ዲፕሎማስን ኣብ ካልእ ምዕባለታትን ኣለዉ ማለት እዩ። ስለዚ ንሕና ኸኣ ጽልኢ ዘይኮነ ምስ ዝኾነ ማንም ዓለም ዲፕሎማስን ከመይ ጌርና ዝምድናታት ፈጢርና ኣካል ዓለም ኢና፣ ምስ ዓለም ከመይ ጌርና ተወዳደርቲ ንኸውን ክንሓስብ ወይ ክንመራመር ባህ ይብለና ኣነ። ስለዚ ፖለቲካ ይጸልእን እየ ኢልካ ካብ ሃገርካ ዘውጸካስ እንታይ እዩ? ጠሚኻ መቸም ኣይወጻኻን። ሓንቲ ራእይ ኣለኒ ብኤርትራስ ከምዚ ክመሃር ደልየ ትብሎ ብዙሕ ኣብ ርእስኻ ነይርካ እዩ። ግን እቲ መጻኢኻ ብሰንኪ ምንታይ ተፈልዩ? ብሰንኪ እዚ ክገልጾም ዝጸናሕኩ ማለት እዩ። ስለዚ ኣብዚ ስደት ወጺና ከኣኒ ከክንዳና መንእሰያት እዮም ሪቮሉሽን፣ እዚ ለውጢ ናይ በዓል ፈረንሳ ዝቐይርዎ መንእሰያት፣ ንሕና እውን ተጎራቢትና ምስኦም ንነብር ዘለና ማለት እዩ። ስለዚ ካብ ኣምዳ ተጻረፍቲ ሲ ብዙሓት ዕዱማት እንዲኻ ትርኢ፣ ኣብ መርዓ ዓያሹ ኸኣ ብዙሓት ዕዱማት ኢኻ ተስተብህል። ስለዚ እቲ ከም መንእሰያት ግዜና ሲ ኣበየናይ ንጥቀመሉ ኣለና? ሓደ ሰብ ክምህር እንተመጺኡ ወይ ዝተፈላለየ ሓሳባቱ ክገልጽ እስከ ንበሃሃል ክብል እንተመጺኡ ናበይ ኢኻ ትኸይድ? ናብቶም ክጻረፉ ዝውዕሉ ናብኡ ኢኻ ትኸይድ። ስለዚ እዚ እንታይ እዩ? ወዲቅካ እንከለኻስ ንኸይትወድቕ ትፈርሕ። ወይ እቶም መጻኢ ትልምታት ዝነበረካ ወይ እቲ ሕልምታትካሲ ብሰንኪ ምንታይ ተኾሊፉ? ጽባሕ ንግሆኸ ኣብቶም ትሕተና ዝመጹ ጀነሬሽንከ ኣነ ንስኻ እንተዘይለቢምና ክድገም እዩ ማለት እዩ። ስለዚ ኩላትና በብንመልኮ ነገራት ክንበሃሃል፣ ንሕና ናእሽቱ ኣይኮናን እሞ፣ ልዕሊ 18 ተበጺሕካስ ዓቕሚ ኣዳም በጺሕካ፣ ዘኽፍአልካን ዘጸብቐልካን ትፈልጥ ኢኻ። ስለዚ በብዘለናዮ ክንበሃሃልን ሓሳባትና ናይ ምግላጽ፣ ኣብ ጌጋና እውን ተተጋጊና እውን ተጋግየ ናይ ምባል ልምድታት ከነጥሪ ኣለና ይብለኩም። ብዝኾነ ነዚኤን መስላት እየን ንሎሚ ሒዘየን ዝነበርኩ ኣርእስቲ። I hope next time እውን ብዝኾነ ቪድዮታት ብዝተፈላለየ ክመጽእ እየ። ኣብ ቀጻሊ ራኸበና። ብዝኾነ ሰላም፣ ሰላም ምሸት። Thank you።